መጋቢት ወርሒ ዓበይቲ ግጥማት። ወርሒ መጋቢት ኣብቲ ህዝቢ ኤርትራ ንናጽነት ዘካየዶ ሓርነታዊ ኲናት 30 ዓመት፣ ከምኡውን ኣብቲ ድሕሪ ናጽነት ልዑላውነቱ ንምግሃስ ዝተሃቀነ ዳግማይ ድፍረት ደሚቑ ዝዝከር ወተሃደራዊ ዓወታት ዝተሓፍሰላ ወርሒ እያ። ነታ ሓንሳብ ሓራ ምስ ወጸት፣ ዳግም ብሰራዊት መግዛእቲ ዘይተደፍረት ትእምርቲ ጽንዓት ህዝቢ ኤርትራ ዝኾነት ናቕፋ ሓራ ዘውጽአ መጥቃዕቲ ህዝባዊ ግንባር፣ ብ22 መጋቢት 1977 እዩ ተፈጺሙ። ሓርነት ናቕፋ ኣብ ግዜኡ ፍናን መላእ ህዝቢ ኤርትራ ኣብ ውሽጥን ወጻእን ዘዕረገ፣ ሎሚ ናቕፋ ጽባሕ ኣስመራ ዝብል ተስፋ ኣስኒቑ፣ ነቲ ስዒቡ ብልዑል ናህሪ ንሰፊሕ ከባቢታት ሃገር ሓራ ዝገበረ ወተሃደራዊ ስርሒታት 1977፣ 1978 ዓቢ ድርኺት ዝፈጠረ እዩ ነይሩ። ከም ዝፍለጥ፣ ህዝቢ ኤርትራ ኣብቲ ነዊሕ ሓርነታዊ ኲናት ዘራያት እናተበራረዩሉ፣ ብዘይ ዝኾነ ደገፍ በይኑ ኣንጻር ናይ ምዕራብን ምብራቕን ሓያላት ዝገጠመ ህዝቢ እዩ። ኣብ መወዳእታ ሰብዓታት ሰውራ ኤርትራ ነቲ ኣቐዲሙ ብርእሰ ሓያል ኣሜሪካ ዝድገፍ ዝነበረ ስርዓት ሃይለ ስላሰን ደርግን ስዒሩ ናጽነት ከረጋግጽ ተቓሪቡ ነይሩ። እንተኾነ ግን፣ ምስቲ ዝነበረ ናይ ዝሑል ኲናት ተገላባጢ ሽርክነት፣ ስርዓት ደርግ ንኣሜሪካ ራሕሪሑ ናብ ሕብረት ሶቭየት ብምጽጋዕ፣ ኣመና ገዚፍ ወተሃደራዊ ሓገዝ ክሰንቕ ብምኽኣሉ፣ ሚዛን ሓይሊ ተቐይሩ፣ መሪሕ ውድብ ህዝባዊ ግንባር ስትራቴጂያዊ ምዝላቕ ብምግባር፣ ካብ ኣፍ ደገ ኣስመራ ዳግም ንናቕፋ ተመሊሱ ክዓርድን ናብ ዝተናውሐ ቅዲ ኲናት ክኣቱን ተቐሲቡ። ኣብቲ ዝሰዓበ ብጽንኩርነቱ ሒደት መዳርግቲ ጥራይ ዝርከቦ ናይ ኣኽራናት ሳሕል ከቢድ ምርብራብ ድማ፣ ወርሒ መጋቢት ህዝባዊ ግንባር ዓበይትን ወሰንትን ወተሃደራዊ ዓወታት ዘመዝገበላ ወርሒ እያ። ኣብ መጋቢት 1984፣ ጀጋኑ ተጋደልቲ ህዝባዊ ግንባር ኣብ ግንባራት ናቕፋ፣ ሰሜናዊ ምብራቕ ሳሕልን ባርካን ዓሪዶም ንሓሙሽተ ዓመታት ድሕሪ ዘካየድዎ ብርቱዕ ግጥማት፣ ነቲ ኣብ ግንባር ሰሜናዊ ምብራቕ ሳሕል ካብ ቅሮራ ክሳብ ቀጣን 100 ኪሎ ሜተር ዝንውሓቱ ድልዱል ዕርድታት ሃኒጹ፣ መግዛእቲ ንምውሓስ ዝተረባረበ ውቃው እዝ ተባሂሉ ዝጽዋዕ ክፋል ሰራዊት ኢትዮጵያ፣ ኣብ ውሽጢ 49 ሰዓታት ኣቃቢጾም፣ ንሰውራ ኤርትራ ካብ ምክልኻል ናብ መድረኽ ጃላነት ዘሰጋገረ ወሳኒ ዓወት ክሓፍሱ በቒዖም። ኣብቲ ዝሰዓበ ኣርባዕተ ናይ ጃላነት ዓመታት፣ ህዝባዊ ግንባር ኣብ ቀዋሚ ግንባራት ድሕሪ መስመር ጸላእን ብኣማኢት ዝቑጸር ዓበይትን ንኣሽቱን ግጥማት ኣካይዱ፣ ንሓይሊ ጸላኢ ኣጸቢቑ ድሕሪ ምርማስ፣ ናብ መድረኽ ስትራቴጂያዊ መጥቃዕቲ እዩ ሰጊሩ። ካብ 17 ክሳብ 19 መጋቢት 1988 ድማ፣ ኣብ ውሽጢ 72 ሰዓታት፣ ነቲ ኣብ ግንባር ናቕፋ ዓሪዱ ዝነበረ፣ ብዓይነቱ ብሉጽ ተባሂሉ ዝንገረሉ ሰራዊት ደርግ ናደው እዝ ኣኽቢቡ፣ ሓንሳብን ንሓዋሩን ሓመድ ኣዳም ኣልቢስዎ። እዚ መስተንክር ስርሒት እዚ፣ ተጋደልቲ ህዝባዊ ግንባር ነቲ 20,000 ዝግመት ምኩር ሰራዊት በታቲኖም፣ ካብ ሕዳይ ክሳብ መስሓሊት ኣስታት 100 ኪሎ ሜተር ንቕድሚት ብምግስጋስ፣ ኣብ ኣፍዓበት ዝጸንሕዎም ሶቭየታውያን ወተሃደራዊ ኣማኸርቲ ዝማረኽሉ፣ እልቢ ዘይብሉ ስትራቴጂያዊ ኣጽዋራትን ተተኳስን ዝመንዝዕሉ፣ ብተመራመርቲ ታሪኽ ዳግማይ ዲየን ቢየን ፉ ተባሂሉ ዝተገልጸ ስርሒት እዩ ነይሩ። መጋቢት ድሕሪ ናጽነት እውን ኣብ ታሪኽ ህዝቢ ኤርትራ ተወሳኺ ቅያ መዝጊባ እያ። ወርሒ መጋቢት እትዝከረሉ ናይ ድሕሪ ናጽነት ዝዓበየ ወተሃደራዊ ፍጻመ፣ እቲ ንወለዶ ገድሊ ተኪኡ ሕድሪ ሰማእታት ዝተረከበ ኤርትራዊ መንእሰይ፣ ልኡላውነት ሃገሩ ክደፍር ዘንቀደ ሓመድ ሓፋሽ ወራሪ ሰራዊት ወያነ፣ ብመዳርግቲ ኣልቦ ጅግንነት ገጢሙ ዓብዪ ዓወት ዝሓፈሰሉ ግጥም እግሪ መኸል እዩ። እዚ ካብ 14 ክሳብ 16 መጋቢት 1999 ኣብ ግንባር ጾሮና ዝተኻየደ ውግእ ልዕሊ 10 ኣጋር ክፍላተ ሰራዊትን ኣስታት 100 ታንክታትን ወያነ ኣብ ጸቢብ ቦታ ብማዕበላት ዘጥቅዕሉ ብርቱዕ ግጥም እዩ ነይሩ። ድሕሪ ናይ ሳልስቲ ጥምጥም እቲ ወራሪ ሓይሊ ተረኽሚሹ፣ ደሃይ ኩሎም ኣጽዋራት ምስ ሃጠመ ዝተጋህደ ውጽኢት ከኣ ዓለም ብዓለሙ ዘስካሕክሓሉ መቕዘፍቲ ሰራዊት ወያነን መጋርያ ዝተሃመዃ ታንክታትን ጥራይ እዩ ነይሩ። ኣብዚ ዝተጠቕሰ ወተሃደራዊ ግጥማት ኮነ ብሓፈሻ ኣብ ኤርትራ ኣብ ዝተኻየደ ነዊሕ ኲናት፣ ህዝብታት ኤርትራን ኢትዮጵያን ዘጥፍእዎ ህይወት፣ ዘባኸንዎ ሃብቲ፣ ዝኸሰርዎ ግዜን ዕድላትን መግለጺ ኣይርከቦን። እዚ ታሪኽ እዚ እምበኣር ብሓበን ጥራይ ዝዝከር ኣይኮነን። እዚ ኩሉ ክሳራ ንምንታይ ዝብል ሕቶ እውን ሓቢሩ ክለዓል ዝግብኦ እዩ። ህዝብታት ኤርትራን ኢትዮጵያን ዘናቑት ደምነት ኣይነበሮምን። ብዘይ ግጭት ብሰላም ተኸባቢሮም ክነብሩ ዘኽእሎም ባህልን ጭውነትን ዘለዎም እዮም። ጠንቂ ናይዚ ኣዕናዊ ኲናት እዚ ብቐንዱ ናጽነት ኤርትራ ንረብሓና ኣየገልግልን እዩ ዝሰረቱ ንስርዓታት ኢትዮጵያ መጋበርያ ተጠቒምካ ክትግበር ዝተሃንቀነ ግሎባዊ ስትራቴጂ እዩ። እዚ ስትራቴጂ እዚ ብፍሽለት ተደምዲሙ፣ ህዝቢ ኤርትራ ብረዚን መስዋእቲ መሰል ርእሰ ውሳኔኡ ድሕሪ ምርግጋጹ ኸኣ፣ ዳግም ንወያነ ብምዕሳብ ካብ ቅሉዕ ወራር ጀሚርካ ሕብረ ብዙሕ ተጻብኦታት ቀጺሉ። እዚ መሪር ተመክሮ እዚ ሓሊፉ፣ መራሕቲ ኤርትራን ኢትዮጵያን ነቲ ዝነበረ ኩነተ ተጻብኦ ሰጊሮም፣ ኣብ ሓምለ 2018 ናብ ሓድሽ ምዕራፍ ዘሰጋግር ኣዋጅ ሰላምን ምሕዝነትን ድሕሪ ምኽታሞም እውን እንተኾነ፣ እዚ ዞባዊ ሰላምን ቅሳነትን ክፈጥር ዝኽእል ልቦናን ንቕሓትን እዚ ባይታ ረኺቡ፣ ክልቲኦም ህዝብታት ናብ ሰናይ ጉርብትናን ምትሕብባርን ከየምርሑ ዝፈጠሮ ሻቕሎት ብዝተፈላለየ መልክዕ በጨቕ ክብል ጸኒሑ ኣሎ። ኣብ ሓመድ ድበ ናይቲ መጋበርያ ጃንዳ ዝተራእየ ዓቐን ዘይብሉ ምዕልባጥ ከኣ መርኣያ ዕርገት ናይቲ ሻቕሎት እዩ። ከምዚ ናይ ወርሒ መጋቢት ዝኣመሰለ ድሙቕ ወተሃደራዊ ፍጻመታት እንዝክረሉ ኣጋጣሚታት እምበኣር፣ ንሓበን ጥራይ ኣይኮነን። እንታይ ደኣ፣ ካብ ሕሉፍ ተማሂርካ፣ 80 ዓመታት ነዚ ዞባ እዚ ዝሓመሰ ግሎባዊ ጸወታ ባዶ ድምር ዘብቅዓሉ ኩነት ብምፍጣር፣ ናብ ሓድሽን ዝተፈልየን ናይ ታሪኽ ምዕራፍ ንምስጋር ዝሕተት ጻዕርን ስራሕን ንምግንዛብ እውን እዩ።